ሹመይ ሜሮን ኣጽባሃይ ይበሃል ተወሊደ ዝዓበ ኩሉ ኣብ ሐዋሳ ከተማ እዩ ኣብዚ ሕዚ ሰዓት ጓል 20 ዓመት ጎርዞ እንትኸውን ኣብዛ ዘለኹዋን ዝሓለፍኩዋን ሓፃር ዕድመይ ንዓይኒ ህይወተይን ብጣዕሚ ከቢድን ካብ ዓቕመይ ንላዕሊ ዝኾነ ነገር ኣሕሊፈየ ኩሉ ፍጡር ዝተፈጠረ ነናይ ባዕሉ ዕላማን ዕድልን ኣለዎ ዝፈላለየሉ ግን ንገሊኡ ዕድሉ ኮይኑ ጽቡቕ የጋጥሞ ንገሊኡ ከዓ ሕማቕ የጋጥሞ በቲ ሓደ ወገን ሓደ እንተሕጎስ በቲ ካሊእ ወገን ከዓ ኣብ ዕጹቕ ሓዘን ይወድቕ በዚያ ትፈላለ ህይወት ንኹሉ ማዕረ ዘይኮነት ፈጣሪ ንዓና ዝዓደለና ብጣዕሚ ብዙሓት ጸጋታት ኣለዉ እቶም ጸጋታት ጎዳእትና ድዮም ጠቐምትና ኣብ ልዕሊና ምስ በጽሒና እንርድኦም ክተፍቅርን ክትፍቀርን ምኽኣል ፈጣሪ ዝዓደለና ዓብዪ ውህብቶ እዩ ናተይ ናይ ፍቕሪ ህይወተይ ዝጀመረሉ ግና ንእስተብ ዝነበር ኩሉ ኣብ ከባቢ 15 ዕድመ እናሓለኹ እዩ ብሓንቲ ዕለት ኣብ ፍቕሪ ዝወደቅኩ በዚየ ከዓ ፍቕሪ ፈጣሪ ዝህበና ብሕታዊ ውህብቶ እዩ ዝበልኩ ከዕለታት ሓደ መዓልቲ ብጣዕሚ ንፋስ ዝበዝሖ ዕለት ነይሩ ካብ ቤት ትምህርተይ ንገዛይ ንኽኸይድ ኣብ ዝዳለወሉ ንፋስ ብጣዕሚ ብምሕያሉ ንእሽተን ክጸንሕ ሓሰብኩ ነገር ግና እቲ ንፋስ ከቋርጽ ስለ ዘይከዓለ ክኸይድ ከም ዘለኒ ወሲነ ንመሓዙተይ ተሰናቢተ መንገደይ ጀመርኩ ኣብ መንገደይ ብሰንኪቲ ንፋስ ምስ ጸጉረይን ክዳነይን እንዳተባዓስኩ እግረይ ኣልዕል ኣልዕል እንዳበልኩ ብቕልጡፍ ኣብ ዝኸደሉ እዋን ሓንቲ ብዕድመ ድፍእ ዘበለት ሰበይቲ ሳጓለይ ናይ ጫማኽ ገመድ ተፈቲሑሎ ሓሊኹ ኸየውድቐኪ እሰርዮ በላኒ ድንን ኢለን ተረኣኹስ ወየንዘን ሰበይቲ ሓቀን ንፋስ ብምዃኑ እናጐየኹ ዘይተዓዘብኩ ወንበር ጫማይ ተፈቲሑ ነይሩ ንኽኣስሮውን ድንን ኢለ ደፋትረይ ኣብ ባይታ ቅምጥ ኣቢለ ጫማይ ክኣስር ጀመርኩ ኣብ መንጎ ጫማይ እንዳኣሰርኩ እናሃለኹ እቲ ዝነበረ ንፋስ ሓይሉ ወሲኹ ንደፋትረይን ኣብ ውሽጡ ዝነበሩ ወረቓቕትን እናብረረ ክወስዶም ጀመረ ሽዑ ጫማይ ምእሳር ገዲፈ ደፋትረይን ወረቓቕተይን ክእክብ ጀመርኩ ተደፊአ እንዳኣከብኩ ነይረ ቅንዕ እንትብል ሓደ ነቲ ዝተረፈ ወረቓቕተይ ኣኪቡ ናባይ እናሰሓቐ ዝመጽእ ምልኩዕ መንእሰይ ረኣኹ ርኢ ምስ ኣበልክዎ እውን ብድንጋጸ ልበይ ፈረቕ በለት እንታይ ከም ዘደንገጸኒ ኣይፈለጥኩን ግና ከዓ ልበይ ማንታ ምውቃዕ ጀመረት ንሱ እውን ነቲ ዝኣከቦ ወረቐት እናሃበ ወሲዱልክዶ ግና ድሓን ኣኪብናዮ ኣለና በለኒ ኣነ እውን ኣሕፅር ኣቢለ ብሓፂር ቃል ይቕኒ ለይለ ክኸይድ ክብል ለካ ኸመጋጣሚ ኮይኑ ንሱ እውን መንገዱ ምሳይ ነበረ እሞ ብሓደ ክንከይድ ሓተተኒ ኣነ እውን እሺ ኢለ ብሓደ ምኻድ ጀመርና ኣብ ጉዕዞና እውን ብጣዕሚ ብዙሓት ነገራት ሓደ ልዕል ሓደ ግድፍ እንዳበልና ብዛዕባ ብዙሕ ነገራት እንዳዋጋዕና ንኸይድ ኣብ መንጊኡ እውን ናቱ ሽሙ ቢንያም ምዃኑን ናይ ነርሲንግ ተምሃራይ ምዃኑን ነገረኒ ኣነ እውን ኣብቲ ሰዓት ምንም ዝሕስወሉ ምኽንያት ስለ ዘይነበረኒ ሹመይ ሜሮን ምዃኑን ናይ ታሽዓይ ክፍሊ ተምሃሪት ምዃነይን ብግልፂ ነገርክዎ ቢንያም ንኽትሪኦ ዝበህግ ብጣዕሚ ምልኩዕ ናይ ደስደስ ዘለዎ ፍጡር እዩ ብፍላይ ከዓ ኣፉ ኸፊቱ ፍሽኽ እንትብል ደርግስኑ ብርሂሉ እንትርአ ከምዛ ንፀሓይ ርኢኻያ ትደጉሐካ እያ ዝደጉሐካ ኣብ ኪደት ካብ ነዚ ወዲ ካብ ዝተዓዘብክዎ ብጣዕሚ እዩ ፀበየኛን ኣተሓሳስብኡ ብጣዕሚ በሊሕ ሰብን እዩ
ኣብዛ ሓፃር ግዘውን ብጣዕሚ ብዙሕ ነገር እዩ መኺሩኒ ካብኡውን ብጣዕሚ ብዙሕ ነገር እየ ተማሂረ ጽቡቕ ዕላል እናዕለልና ምንም ብዘይተረድአና ከይፈለጥናዮ ኣብ ደገ ኣፍ ገዛይ በፂሕና እሞ ክንፈላለ ግድን ኮነ ሽዑውን ስልኪ ተለዋዊጥና ንሱ ናይ ኢድ ሞባይል ስለ ዘለዎ እንተ ኣነ ግና ስለ ዘይነበረኒ ናይ ገዛ ስልኪ ሓብክዎ ገዛና ስለ ክብሮም ዝጭነቑ ብጣዕሚ ሓያላት እዮም ናብ ገዛና ኣይደዊሉ ወዲ እንተደዊሉለይ ብዘረባ ኸውፅን እዮም ዝብሉ ግና ንቢንያም እንተሓተኒም ብኽብሎ ይከኣልኩን ዝበሉ ይበሉ ኢለ ስቕ ኢለ ሓብክዎ ብድሕርዚ ስልኡ እናሓሰብኩ ናብ ገዛይ ኣተኹ ብድሕርዚ ገለ ነገር ከም ዝገበረለይ ሓሳበይ ኩሉ ናብኡ ኾነ ኣብ ገዛ ምንም ካልእ ነገር ክሰርሕ ኣይከኣልኩን መጽናዕተይ እኳ ስቕ ኢለ ንስሙ ገንጸልክዎ እምበር ምንም ነገር ክርድአኒ ኾነ ከንብብ ኣይከኣልኩን እንታይ ከም ዝኾነ ዘይፈልጦ ዝኾነ ዓይነት ስምዒት ንውሽጠይ ክወረኒ ጀመረ ወጊሑ ክሳብ ዝረኽቦ ብጣዕሚ ተሓንጠኹ ብፍጹም እውን እታ ለይቲ ትወግሕ ኮይና ኣይተሰምዐትንን ግና ኸዓ ሕጊ ተፈጥሮ ማንም ክቐይሮ ስለ ዘይኽእል ጸልማት ብፀሓይ ተተክአ ከመጋጣሚ ኣቦይን ኣደይን ብስራሕ ምኽንያት ስለ ዝኸዱ ኣብ ገዛ በይነይ ኮፍ ኢለ ትምህርተይ እውን ናይ ድሕሪ ሰዓት ስለ ዝነበርኩ ኣብ ገዛ ብዛዕባ ቢንያም እናሓሰብኩ ሕዚ ደወለ እንዳበልኩ ዓይነይ ናፍታ ናይ ገዛ ስልኪ ገበርኩዋ ግና ክድውል ኣይከኣለን ናይ ትምህርቲ ሰዓት ኣኺሉ ደፋትረይ ጠራኒፈ ናብ ትምህርተይ ከድኩ መምሃረይ ይበሃል ተማሂረ ወፃኹ ዘይዓመለይ ኣብ ክላስ ጸጥታ ኣብዚሐ ሱቕ ኢለ ኣሕለፍክዎ ምስ ወፃና ኣብ መንገዲ እንዳኸርና ወላ መሓዙተይ እንትስሕቃ እንትፃወታ እንተዓነ ግና ፍዝዝ ኢለ ኣዒንተይ እናዘዋወርኩ ንቢንያመይ ምድላይ ኮነ ስርሐይ ምስተን መሓዙተይ ኣብ መፈላለይ ቦታና በፂሕና በይነይ ንገዛ ጉዕዞ ጀመርኩ ከም ዕብዲት በይነይ እናተዛረብኩ ንገዛይ እንትኸይድ ሃንደበት ኣብ ዘይተጸበኽዎ ሰዓት ሜሮን ዝብል ብደስ በሃሊ ሕፍዝ ዝበለ ድምፂ ሰማዕኹ ርእሰይ ንድሕሪ ተዝር እንተብሎ ቢንያም እዩ ነይሩ ሰላም ተባሓሒልና እንዳዕለልና መንገድና ቐፂልና ንኡኡ ምስ ረኸብክዎ ዝተሰምዐኒ ስምዒት ፍሉዩ እቲ ኩሉ ዝነበረኒ ምፍዛዝን ሕማም ዝመስል ዝነበረ ጭንቀትን ንኡኡ ርእይ ምሰበልክዎ ካባይ ከም ትክበኒኑ ኸደ ምስ ቢንያም ምረኸብ ልሙድ ጌርናዮ ንራኸብ ኩሉ ግዜ መዓልቲ ድሕሪ ትምህርቲ ንራኸብ ብትምህርቱ ብጣዕሚ እዩ ጎበዝ ብትምህርቱ ጥራሕ ዘይኮነስ ፈጣሪ ኩሉ ነገር ኣማሊኡ ዝሃቦ ፍጡር እዩ መልክዕ እንተበልካ ምልኩዕ ጸባይ እንተበልካ ትሑት ለጋስ ጽቡቕ ሓሳቢ ኮታስ ኩሉ ነገር ሙሉእ ጌርዩ ፈጢርዎ ኣነ እውን ብጣዕሚ እናፈተኽዎ መጻኹ እዚ ማለት ብሓፂር ቃል ኣፍቀርክዎ መፍቃረይ ከይነግሮ ምሕዝነትና ከይብተኽ ኢለ ኩሉ ስምዒታተይ ንውሽጠይ ኣትዒተ ስቕ ኢለ ይነብር ብምሕዝነት እውን ንኸባቢ 2 ወርሒ ዝኣክል ጸኒሕና ፍቕረይ ግና እናዘያደ ኸደ ከም ገለ ኢለ እኳ ብዝኾነ ኣጋጣሚ ሓንቲ መዓልቲ እንተ ደኣ ዘይርአዮ ብጣዕሚ እየ ዝሓዝን ዝጉዳእን ሓደ መዓልቲ ከምቲ ልሙድ ብሓደ ኮይና እንዳኸርና እናሃለና ሓደ ደፋተረይ ተቐበለኒ እሞ ናብ ውሽጡ ወረቐተ እትዮ ሃበኒ ክግንጽሎ እንትብል ገዛ ኸድኪ ክትርእየ የኺሞ መንገድና ስኢልና ንቐጽል በለኒ ኣነ ግና ኣፍታ ወረቐት እንታይ ከም ዘላ እንዳሓሰብኩ ከይተረድአኒ ገዛ ኣተና ሽዑ ተጓየይ ብምእታው ነታ ወረቐት እንትሪኣ ዓይነይ ኣብ 3 መስመር ናብ ዝተፀሓፋ ቃላት ገበርኩ እቶም ቃላት
እዚኣቶም ነይሮም። ሜሮነይ ብሓቂ ይብለኪ ብጣዕሚ የፍቅረኪ ካብዚ ንላዕሊ ምንም ነገር ክብለከ ይኽእልን ክትርድእኒ ተስፋ ይገብር። በቃ በዞም ቃላት እዚኦም ህይወተይ ደሚቓ ተርአየትኒ። በዞም ቃላት መጻእየይ ሓለምኩ። በዚ ከዓ ብጣዕሚ ደስ በለኒ። ንጽባሒቱ እንትረኽቦ ካብዚ መጺኡ ኸይበልክዎ ዝኾነ ሓይሊ ደፋፊኡኒ ከይደ ተጠምጠምክዎ ንሱውን ኣየሕፍረንን ኣጥቢቑ ሓቆፈኒ። ሽዑ ሓድሽ ምዕራፍ ሓድሽ ህይወት ተጀመረ። ፍቕርና ብጣዕሚ እናመቀረ ኸደ። ኣነ ንሱን ስለ ንተሓሳሰብ እንራኸበሉ መንገዲ ምስ ትምህርትና ብዘይጻባቕ መልክዑ እዩ። ንሱ ለዋሕ እዩ። ምስ ኣዲኡ እውን ኣፋሊጡኒ። ነዲኡ ሓደ በይኑ ውላዳ ብምዃኑ ኣዲኡ ንኡኡ ፍሉይ ፍቕሪ ኣለዋ። ምሳይ እውን ጽቡቕ ርክብ መስሪትና ከምቲ ዝበልክዎ ናተይ ስድራ ብተጻራሪኡ ብጣዕሚ ዘካርሩ ስለ ዝኾኑ ኣሽንኳይ ክነግሮም ብሰብ ከይሰምዑ እውን እየ ዝፈርሕ። ብኸምዚ ኣብ ሓያል ፍቕሪ ኮይና ከባቢ 2 ዓመት ብሓደ ጸኒሕና። ቢነይ ኣብዚ ዓመት ትምህርቲ ወዲኡ ስለ ዝምረቕ ኩልና ብሓንቀውታ ኢና ንጽበ ዘለና። ሓደ መዓልቲ ምስ መሓዙተይ ኮፍ ኢለ እናጽናዕኹ እናሃለኹ ብናይ መሓዛይ ስልኪ ገይረ ናብ ቢነይ ስልኪ ደወልኩ። ድሕሪ ብዙሕ ምጽዋዕ ግና እቲ ስልኪ ተለዓለ። ኣዲኡ ንቢነይ እያ ነይራ። እናተኾላተፈት ተዋግዐኒ ጀመረት። እንታይ ከም ዝኾነት ኣጥቢቐን ተሓታ። ቢነይ ንእሽተይ ሕሚዎ ሆስፒታል ከም ዝኣተወ ነገረትኒ። ሽዑ ብድንጋጸ ነታ ስልኪ ካብ ኢደይ ወደቐት። ናፍቲ ዝሓበረትኒ ሆስፒታል ከዓ ምስታ መሓዛይ ብባጃጅ ጌርና ኸድና። ኣብኡ ምስ ኣተና ኣነ ምንም ዓርሰይ ዳርጋ ኣይፈለጥኩን ነይረ። ግና ዕድመ ንመሓዛይ ናፍቲ ቢኒ ደቂሱሉ ዝነበረ ክፍሊ ወሲዳትኒ። ርኢ ምሰበልክዎ ክኽእሎ ይከዓልኩን። ንዓይ ንኽትንፍስ ዝገብረኒ ኣብ ኣፍንጭኡ መተንፈሲ ገይሩ ምስ ረኣኽዎ ብኹነታቱ ብጣዕሚ ሓዘንኩ። ሽዑ ንገዛይ መሓዛይ ከም ዝሓመመትን ከም ዝሓደርኩን ነገርክዎም እሞ ኢድናይ ቢነይ ሒዘ ኣብ እግሩ ሓደርኩ። ሙሉእ ለይቲ ግና ምንም ከይተንቀሳቐሰ ሓዲሩ። ኩነታቱ ምንም ተስፋ ክህበኒ ኣይከኣለን ነይሩ። ግና ንንክኡ ዓይኑ ኸፊቱ ድሓን ከም ዝኾነን ንኸይጭነቕን ሓበረኒ። ኣነ እውን ልዑል እምነት ስለ ዝነበረኒ ኣመንክዎ። ግና ከዓ ሕማሙ ስለ ዝበርትዐ ካብ ሓዋሳ ናብ ኣዲስ ኣበባ ሪፈር ተባሃለ። ሽዑ ኣብ ጎነይ ኮይኑ ብዘይ መሕካሙ ንብዓተይ ዝርንዝሕ ዘርገፍክዎ። ቢኒ ናብ ኣዲስ ኣበባ ምስ ከደ ኣነ ኣብ ገዛ ዕረፍትን ቅሳነትን ሰኣንኩ። ብዝኾነን ብዘይኮነን ምስ ገዛ ምጭኽጫኽ ኮነ ስራሐይ እንተ ንትምህርተይ እሞ ገዲፈዮ ምባል ይቐልል። ሽዑ ምስ ኣዲኡ ንቢኒ በብሰዓቱ ኢና ንደዋወል። ንዓይ እውን እናነብዐት ደሓን እዩ ትብለኒ። ኣነ እውን ይኣምና። ድሕሪ ዝተወሰነ መዓልትታት ግና ናብ ገዝኦም ተመለሱ እሞ ኣነ እውን ናብ ገዝኦም ከድኩ። ግና ቢነይ ከምቲ ዝሰደድክዎ ይጸንሐንን። ጉስቁልቁል ኢሉ ከፊእዎ ንሶ ይመስልን። ለካ ኣብኡ ኸይዱ እንትሕከም ሕማሙ ናይ መዓንጣ ካንሰር ከም ዝኾነን ኣብ ከቢድ ደረጃ ከም ዝበጽሐን እዩ ተነጊርዎ። ለካ ድሓን እዩ ዝብሉኒ ዝነበሩ ንኸይጭነቕ እዩ እምበር ቢነይስ ንኽመውት ናይ መዓልትታት ዕድመ ጥራሕ እዩ ተሪፍዎ ነይሩ። ወለደይ ኩነታተይ ስለ ዘጨነቖም ካብ መሓዙተይ ሓቲቶም እቲ ሓቂ ኩሉ ፈለጥዎ። በዚ ዘለኽዎ ኩነታት ግና ምንም ክብሉን ኣይከኣሉን። ሓደ መዓልቲ ናይ ቢነይ ኢድ ሒዘ እንዳሓለኹ ካብ ምድቃሱ ተላዒሉ ዓይኑ ክፍት ኣቢሉ ብክልቲኤን ዓይንቱ ንብዓት ጸረረ በለ። ድሕሪ ንእሽተን ደቃይቕ ከዓ ቢነይ ናተይ
ቢነይ ዓለመይ ቢነይ ህይወተይ ክሳብ ዘለዓለም ንመጨረሻ ግዜ ክድቅስ ከዓለ እዚ ምስ ረኣኹ ኣብ ዘለኽዎ ርእሰይ ሰሓትኩ ጸኒሐን ትለዓል መሬት ሓንቲ ገበርክዋ ለካስ እተን ዘፍሰሰን ንብዓት ስንብት እየን ነይረን ወለደይ እውን ብዘጋጠመኒ ነገር ብጣዕሚ ብምሕዛን ከጸናንዑኒ ጀመሩ መዓልቲ ሓሊፎም እንትኸዱ ቢነይ ካብ ርእሰይ ክወፅእ ኣይከኣለን ንኡኡ ኸዝክረኒ ዝኽእል ኩሉ ዋላ እኳ እንተጥፋእኹ ግን ኣይርስዖን መማሃራነይ ብኹነታተይ ብምሕዛን ኩሉ ነገር ኣስተኻኺሎም ትምህርተይ ክቕጽል ገይሮምኒ ይመሃርውን ኣለኹ ንባዕለይ ግና ካብ ቢነይ ወፃኢ ንኻሊእ ንኸየፍቅር ቃልኣቴ ብዘይካ ቢኒ ፍቕረሎ ድዩ በዚ ሕዚ ከፍቅር ኣይደልን ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ ይመስል ነይሩ እዚ ዛንታ ኣብ ሓቀኛ ዛንታ ዝተመርኮሰ እዩ ክሳብ መወዳእታ ምሳይ ስለ ዝጸናሕኩም ካብ ልቢ እንዳመስገንኩ ነዚ ቻናል ሓደሽቲ እንድሕር ዳኣህሊኹም ሳብስክራይብ ምግባር ኣይትረስዑ ነዚ ቻናል ላይክ ሼር ሳብስክራይብ ምግባር ኣይትሕመቁ ማኪ ሚድያ ቁጽሪ 2 ዝብል ሓድሽ ቻናል ስለ ዝኸፈትኩ ንሱ ብምርኣይ ሳብስክራይብ ብምግባር ኣተባብዑኒ ብቐጻሊ ከቕርበልኩም እትደልይዎ ዛንታ እንተዳሕሊኩም ኣብ ናይ ኮመንት መጽሐፍ ቦታ ክትገድፉለይ ትኽእል ኢኹም ሰሰናዩ